ይዝከርኒ እዩ፣ መጀመርያ ኣብ ካናዳ ምስ መጻኹ CV ወይ ድማ ረዚመ ከመይ ጌርካ ክትጽሕፍ ከም ትኽእል ኣፍልጦ ድበሃል ኣይነበረን። ኣብቲ ሽዑ እሱ ኣነ ዝተሸገርኩሉ ረዚመ ንምጽሓፍ፣ ስራሕ ንምርካብ ትሕልፎ ቻለንጅ ኣነ ይፈልጦ እየ፣ ብዙሕ ሰብ ድማ የሕልፈሉ። ስቲል እስካብ ሕጂ ሰባት ደዊሎም ረዚመ እባ ጸሓፍልና ገለ እንዳበሉ ብውሽጢ ጽሕፉሉ እዮም። ኣነ ድማ ብሓፈሻ ንኹሉ መፍትሒ ድኸውን ኢለ ከመይ ጌርኩም ረዚመ ከተዳልዉ ትኽእሉ፣ ትኽክለኛ ረዚመ ክሬት ኣገባብረ ይረእየኩም፣ ንስኹም ድማ ናትኩም እንዳቐየርኩም ትእትውሉ መንገዲ ክረእየኩም እየ። እንታይ ይመስል እንድብል ናብ ናይ ሎማዓንቲ ቪድዮ እተው። ጉግል ኢኹም ትኸፍቱ። ናብ ጉግል ኬድኩም ካንቫ ድብል ሰርች ክትገብሩ ኢኹም ማለት እዩ። ኣብ ጉግል ኬድኩም ኣብ ላፕቶፕኩም ካንቫ ድብል ሰርች ክትገብሩ ኢኹም። ኣብ ሞባይልኩም ድማ ናይ ወይ ኣፕል ክትከውን ትኽእል እያ ወይ ድማ ኣንድሮይድ ክትከውን ትኽእል እያ። ስለዚ ካብ ፕሌይ ስቶር ክተወርድዎ ትኽእሉ ኢኹም ካብ ሞባይልኩም። ኣብ ላፕቶፕኩም ግን ክትረኽብዎ ትኽእሉ ኢኹም። ኣብዚ ኢቭን ባዕሉ ዳውንሎድ ክትገብርዎ ትኽእሉ ኢኹም። ንሕጂ ግን ረዚመ ጌርካ ተዳሉ ስለ ዝኾነ ንዓኹም። ስለዚ ካንቫ ኢልኩም ሰርች ገብሩ። ድሕሪኡ ከምዚ ድብል ክመጸኩም እዩ። Log in to your Canva account ድብል ተኣትዉ ናብዚ። ድሕሪኡ ከምዚ ክመጸኩም እዩ ምስ ከፈትኩሞ ነቲ ካንቫ ድብል። ቅድሚ ሕጂ ዘዳለኽዎ ነይሩ ናተይ ነለኩም ኣብዚ። ስለዚ ንሕና ግን ንሕጂ ኣየድልየናን እዩ። እና ኣብዚ ምስ መጻኹም ኣብዚ እንታይ ኢኹም ትብሉ? ረዚመ ኢልኩም ሰርች ግበርዎ። ረዚመ ኢልኩም ሰርች ምስ ገበርኩሞ ኣብዚ ከምዚ ክብለኩም እዩ። ኣብ ሰዓት ወይ ኣብዚ ካንቫ ታምብኔል ድብል ዘሎ ትኣትዉ፣ ድሕሪኡ ከምጻልኩም እዩ ማለት እዩ። ኦራይት፣ ከምዚ ድብል ክመጻኩም እዩ። ቅድሚ ምኽፋትና ዝኾነ ኣብዚ ንህለኩም ትሪእዎ ኣለኹም ኣብዚ ምልክት እዚ ፕሮ እዩ ማለት እዩ። Upgrade to Canva Business to use this premium thumbnail ዝብለኩም ዘሎ ከኽፍለኩም እዩ። ንዑ ክሊክ ምግባር የድልየኩም እዩ። ምናልባት ክሊክ ክትገብርዎ ኢኹም። ክሊክ ምስ ገበርኩምዎ ግን ዳውንሎድ ክትገብርዎ ከለኹም ክሓተኩም እዩ ፔመንት። ስለዚ ኣየድልየናን እዩ። ንሕና ናብኡ ንመለስ፣ ናብቲ ናትና ቀንዲ ማለት እዩ። ከምዚ ኢኹም ንስኹም ትከፍቱ፣ ከምዚ ዓይነት ታምብኔል ከምዚ። ለሴ ንኣብነት ሕጂ ግን ንኽፈቶ እዚ። ምስ ከፈትናዮ እዚ ካስተማይዝ ዝብል ክመጸና እዩ እዚ። ነዚ ካስተማይዝ ዝብል ዘሎ፣ ነዚ ካስተማይዝ ዝብል ክሊክ ትገብርዎ ኢኹም። ከምዚ ድብል መጺና ኣሎ። ቱ ፔጅ መጺና ዘሎ ወይ ከምዚ ደቂቕ እንድሕር ኢልኩም ንኢሽኩም ዙም ክትገብሩ ኢኹም። ኣብዚ ነለኩም 47% ድብል ተዕብይዎ። ድሕሪ ሞር እንድሕር ደሊኹም ከምዚ ገብሮ ማለት እዩ። ከምዚ ይመስል። መጀመርያ ነዚ ምስ ከፈትኩሞ ነለኩም ኣብዚ ኤዱኬሽን ድብል ኣለኩም። ኣብዚ ተዳልየልኩም ኣሎ። ነለኩም ድልው እዩ እዚ ተዳልዩ ኣሎ ማለት እዩ። ንዓኹም ዘድልየኩም ነገር እንታይ እዩ? ምጽሓፍ ጥራይ ማለት። ንኣብነት ሕጂ እዚ ሽም ኣሎ ኣብዚ። ነዚ ከጥፍኦ እየ። ድሕሪኡ ናሆም ኢለ ክጽሕፍ እየ። ሽመይ ቀይረዮ ኣለኹ። ድሕሪኡ ኣድረስ፣ the same thing፣ ፎን ናምበር፣ ኢሜይል ዘለኩም ኣብዚ ኣድረስ ናይ ገዛውትኹም ትቕይሮ። ድሕሪኡ ናብዚ ድማ ትኸዱ። ኦሪንቴሽን ማናጀር ኤዲቲንግ ገብሮ ኢና ንዕኡ። ንመጀመርያ ምስ ከፈትኩሞ ግን ነዚ ይመስል። ስለዚ መጀመርያ ኮይኑ ረዚመ ከተዳሉ ከለኻ ወይ CV ከተዳሉ ከለኻ ከመይ ጌርካ ከተዳሉ ትኽእል ድብል ከምዚ ጌርና ኣለና፣ ኣምጺናዮ ኣለና እዚ። ድሕሪኡ እቲ ኣይዲያ ካበይ ከነምጽኦ ንኽእል? ኦረዲ እቲ ስታይል መጺኡ ኣሎ ኣብዚ። ግን ከይድና ናብ ቻት GPT ድማ ንኺድ ደሓን። Give us resume። ኦራይት፣ ምሂብና ኣሎ ኣብዚ። ፕሮፌሽናል ሰማሪ ድብል ኣሎ ኣብዚ። ስኪልስ፣ ወርክ ኤክስፒሪየንስ፣ ሰርቲፊኬሽን ድማ ኣለኩም ኣብዚ። If you have any፣ ካብዚ ወይ ምስ ገለ ዝብል ናይ ካምፕ ድዩ ገለ ናይ ዝኾነ እንድሕር ኣልዩኩም ናይ ኮንስትራክሽን ድዩ ገለ ወይ ላይሰንስ እንድሕር ኮይኑ ከም ኣለኩም እዚ ማለት እዩ። ድሕሪ ኣብ መወዳእታ ኢኹም ትገብሮ ንምባል እዩ እዚ። ድሕሪ ድማ ኣብዚ ኣብ ታሕቲ ድማ ክትገብሩ ትኽእሉ ኢኹም ኣብዚ። ስለዚ ካንቫ ንመጽእ ናብቲ ዝነበርናዮ። ድሕሪ እዚ ኣየድልየናን እዩ እዚ። ክንበይን ክንቅይሮ ንኽእል፣ በዚ ቻት GPT ድሃበና ጌርና ክንቅይሮ ንኽእል ኢና። እዚ ፕሮፌሽናል ሳማሪ ድብል ዘሎ እዚ ወሲድና ክንገብሮ ንኽእል ኢና። እዚ እዚ ነጥፍኦ፣ ድሕሪኡ በዚ ጌርና ክንትክኦ ንኽእል ኢና ማለት እዩ። ድሕሪ እዚ ድማ ናትና ኣይኮነን። ራእይዎ፣ እዚ ናትና ኣይኮነን። እዚ ናይ ካልእ ሰብ ዝተዳለወ እዩ። ሶ እንታይ ንገብር ኣለና ንሕና? ብናትና ምእንቲ ክኸውን ዳብል ክሊክ ንገብር። ድሕሪኡ ካብ ናትና እንድሕር ሃልዩና ዝተዳለወ ንዕኡ ንጽሕፎ፣ ተዘይሃልዩና ድማ ኣይዲያ ካብ ምንታይ ንምጽኦ? ቅድሚ ሕጂ ናትና ፕሮፌሽናል ዝነበረና ሞያ ወይ ክእለት ድዩ ገለ ንዕኡ ንጽሕፎ። ክንጽሕፎ ተዘይክኢልና ድማ ካብ AI ከይድና ወይ ቻት GPT ወይ ጀሚናይ ከይድና ከምዚ ከነምጽኦ ንኽእል ኢና ማለት እዩ። ከምዚ ጌርና ሙሉእ ሙሉእ እሱ ድሃበኩም ክትወዝዎ የብልኩም። ናትኩም ከተቐምጥዎ ኣለኩም። ምክንያቱ ክፈልጥዎ ይኽእሉ እዮም። ብሰብ ባዕሉ ኣይኮነን ንሪኦ። ኮምፒውተራይዝ ስለ ዝኾነ ብኮምፒውተር ገይረ እዮም ቸክ ዝገብሩ ረዚመኹም ክረኽብዎ ስለ ዝኽእሉ ኣየድልይኩም። ጀስት እቲ ኣይዲያ እቲ ሓሳብ ጥራይ ኢኹም ካብ AI ትወዝዎ። ስለዚ ንዓኹም ንምርኣይ ስለ ዝኾነ ግን እቲ ኣጠቓቕማ ረዚመ። ስለዚ ኣነ ካብዚ ክጥቀም ይኽእል ኢና ሕጂ። ነዚ ደሊት ክብሎ እየ። ድሕሪኡ ቀይረዮ ከምዚ ገይረ። ኦረዲ ቀይረዮ ኣለኹ። እዚ ናተይ ማለት እዩ። ሕጂ እዚ ናተይ እዩ ገይረዮ ዘለኹ። ድሕሪኡ ንከይድና ናብዚ። እዚ ድማ ክንቅይሮ እንድሕር ኢልና the same thing ንቕይሮ። ሙቭ ክንገብሮ እንድሕር ኢልና ሙቭ ክንገብሮ ንኽእል ኢና። ከምዚ ጌርና ንኣልዮ ንኽእል ኢና። ክነቕምጦ ንኽእል ኢና። ካልእ ድማ እንድሕር ደልየ ንኣብነት ስኪልስ ደሓን ይኹን። ኦረዲ ስኪልስ ክንከይድና። ድሕሪኡ ጽሒፍናዮ ኣለና። ነዚ ሕጂ ከም ዘለዎ እዚ ድማ ኤዲት ንገብሮ ማለት እዩ። ኣብ ለብሲ ንኣብነት ካስተመር ሰርቪስ እንድሕር ኮይኑ እዚ ከም ዘለዎ ዴሊት ንብሎ። ድሕሪ ካስተመር ሰርቪስ እንድሕር ሰሪሕና ነርና እሱ ንገብሮ። The same thing እዚ ድማ ዴሊት ንገብሮ። እቲ ዘለና ሞያ ድማ ኣምፂና ነቐምጦ ማለት እዩ። እዚ ንኣብነት ሰለስቲኡ ክነምፅኦ ንኽእል ኢና። ኣብዚ ሰለስተ ከምዚ ጌርና ነቐምጦ፣ ከምዚ ጌርና ክንጥቀመሉ ንኽእል ኢና። በብሓደ ክንገብሮ ንኽእል ኢና። ከም ብሓዱሽ ፔስት ነብሎ በቲ ናይ መጀመርያ። ኦልራይት፣ ክንቅንሶ ንኽእል ኢና። ሕጂ ከምዚ ጌርና ክንቅንሶ ንኽእል ኢና። ድሕሪኡ ኣብዚ ንገብሮ the same thing። ነዚ ድማ ወይ ዱፕሊኬት ክንገብሮ ንኽእል ኢና። ዱፕሊኬት፣ ስለዚ ኣበይ ኣሎ ዱፕሊኬት ድብል ኣሎ። ዱፕሊኬት ድብል ኣብ ንህለኩም ከም ብሓዱሽ ካልእ ድማ ክንገብር እንድሕር ኢልና ዴሊት ንገብሮ። ካልእ ኣምፂና ድማ ንውስኸሉ፣ ካብ እቲ ዘለና ሞያ ኣምፂና ድማ ንውስኸሉ ማለት። ንኣብነት ዌርሃውስ ሰሪሕና እንድሕር ንፈልጥ ኮይና ኣምፂና ነዚ ዌርሃውስ ዝብል ዘሎ ኣብዚ ክንገብሮ ንኽእል ኢና። ስለዚ ከምዚ እንዳገበርና ንኹሉ ነስተኻኽሎ በብሓደ። ሳይዝ ድማ ማዕረ ክንገብሮ ኣለና። ኩሉ ሳይዝ ሓደ ክኾን ኣለዎ። The same thing ኩሉ ነዚ ማለት እዩ። ሽዑ ፋይናሊ ሓደ ዓይነት ሳይዝ ክኸውን ስለ ዘለዎ ሓደ ዓይነት ሳይዝ ንገብሮ። ኦልራይት፣ ድሕሪኡ እቲ ናትኩም ሕጂ ፕሮፌሽናል ምስ መላእኹም ኣብዚ መዓዝ ሰሪሖም ገለ ድብል ኣለኩም ኣብዚ the same thing። ነዚ ድማ ከምኡ ጌርኩም ተስተኻኽሎ ማለት እዩ። ኦልራይት፣ እዞም ኣብዚ ዘለዉ ኩሎም ቱልስ ድማ ከመይ ጌርካ ክትጥቀመሎም ትኽእል እንደብል ክንርኢ ኢና። ንኣብነት ናብዚ ፕሮፌሽናል ዘሎ ሳማሪ ኩሉ ካፒታል ሌተር እዩ ዘሎ። ሽዑ እንታይ ክንገብሮ ንኽእል ኢና? ክንቀይሮ ንኽእል ኢና። ኣበይና ኣቱ ኣብ ኣለኩም ኣብዚ ትሪእዎ ኣለኹም ዲኹም? ኣብዚ ኣትኹም ተቐይርሎ ማለት እዩ። ብካፒታል ሰብ ጀሚሩ ስሞል ይወድእ፣ ካፒታል ጀሚሩ ስሞል ይወድእ። ድሕሪኡ ሳይዝ ንባዕሉ ኣብዚ ወፂኦም ክትውስኽሉ ትኽእሉ ኢኹም። ኣብ መቐነሲ ድማ ኣብዚ ዘለኩም ማለት ትውስኽሉ ትቕንስሉ። ድሕሪኡ ፎንት ድማ፣ ፎንት ማለት ስታይል ናይቲ ፅሑፍ ማለት እዩ። ኣብዚ ኣትኹም ክትቀያየሮ ትኽእሉ ኢኹም ማለት እዩ። ኣለኩም ኣብዚ ዝተፈላለዩ ክትብዎ ትኽእሉ ኢኹም። ኣብዚ ምስ እቲ ናትኩም ረዚመ ፍሉይ ንረዚመ ድማ ነቲ ናትኩም ረዚመ ድውክል ማለት እዩ። ክትመርፁ ትኽእሉ ኢኹም ፎንት ማለት። ንኣብነት መሪፀ ኣለኹ፣ ኣብነት ሕጂ መሪፀ ኣለኹ። ስለዚ ከለር ድማ the same thing፣ ኣብዚ ፎንት ኣቲና ድሕሪኡ ሳይዝ ኣቲና ከለር ድማ ንኣቱ። ከለር ድማ ኣብዚ ንመርፅ። ኣብ ረዚመ ከተዳልው ከለኻ ክልተ ዓይነት ከለር ጥራሕ ዘድልየካ፣ ፀሊምን ፃዕዳን። ሶ ንሕጂ ንዓኹም ንምርኣይ ስለ ዝኾነ እቲ ከለር ናይ ከለር ቱልስ ኣበይ ከም ዘሎ ኣብዚ ኣቲኹም ክትሪእዎ ትኽእሉ ኢኹም። ቸክ ትገብርዎ ኣብዚ። ስለዚ ብፀሊም ጌርና ንገላገል። ድሕሪኡ ናብዚ ድማ ንኸይድ። እዚ ድማ ኣለኩም ኣብዚ እንድሕር ከይድኩም ድምቕ ክተብልዎ ትኽእሉ ኢኹም ማለት እዩ። ድሕር እዚ ድማ ኣለኩም ከምዚ ድማ ክትቀይራ ትኽእሉ ኢኹም። ላይን ዘለዎ ድማ ክትገብርዎ ትኽእሉ ኢኹም ፅሑፍኩም እንተዘይ ንምርኣይ ማለት እዩ። ጀስት ኣየድልየናን ሕጂ ግን ንዑ ክሊክ ትገብርዎ፣ እንድሕር ደስ ዘይበለኩም ድማ ከም ትመልስዎ ማለት እዩ። ክሊክ ጌርኩም ትመልስዎ። The same thing እዚ ማለት እዩ። ተደሊኹም ክሊክ ትገብርዎ፣ ተደሊኹም ድማ ተጥፍእዎ ማለት እዩ። ድሕሪኡ ናብዞም ከይድና እዚ ከም ዝበልኩኹም ካፒታል እዚ ጥሩ እንድሕር ኮንካ ማለት እዩ። ካፒታል ስሞል ክትገብሮ እንድሕር ደሊኻ፣ እንድሕር ደሊኻ ድማ ኩሉ ካፒታል ክትገብሮ ትኽእል ኢኻ። ስለዚ ኣየድልየናን ንዓና። እዚ ድማ ተደለኹም ኣበይ ክትገብርዎ ትደልዩ እንድብል ድማ ኣለኩም ኣብዚ። ድሕሪኡ ናበይ ክንከይድ ኢና? ኢፌክት ኣለኩም ኣብዚ። ኢፌክት እንድሕር ደሊኹም ንኣብነት ኢፌክት እንታይ ክትገብርዎ ትኽእሉ? ድሕሪ ባክግራውንድ፣ ባክግራውንድ ክትገብሩ ትኽእሉ ኢኹም። ዝተፈላለዩ ዓይነት ባክግራውንድ። ኣብ ረዚመ ግን ባክግራውንድ ኣይዳሎን ኣየድልየካን እዩ። ባክግራውንድ ትገብርሉ ትኽእሉ ኢኹም። ኣብዚ ኣትኹም ዝተፈላለየ ንምርኣይ ስለ ዝኾነ ኣየድልየኩምን ኢና። ሕጂ ንውፃእ፣ ናብኡ ኣቲና ክነጥፍኦ ኢና። ናብዚ ንምለስ፣ ድሕሪ ኣብዚ ኣቲና ነጥፍኦ። ስለዚ ኣብዚ ኣቲኹም ተጥፍኦ። ከምኡ እንዳገበርኩም ኤዲት ትገብሮ። ስለዚ ክንደይ ፔጅ ኣለና መሲልኩም? ዋን ፔጅ ኣሎ ኣብዚ፣ ዋን ፔጅ ኣሎ፣ ፔጅ 1፣ ፔጅ 2 ኣሎ ኣብዚ፣ ፔጅ ያ ክልተ ፔጅ ኣለና። ንኣብነት ሓንቲ ፔጅ እንድሕር ደሊና ክንገብሮ ዘለና ነገር እንድሕር ነዚ ዴሊት ንብሎ ማለት እዩ። ኣብ ዘለኩም ዴሊት ፔጅ ዝብል ዴሊት ትገብርዎ፣ ሓንቲ ተሪፋ ኣላ። ኦኬ፣ እታ ዴሊት ዝበልና ክንመልሳ እንድሕር ደሊና ድማ በዚ ዝብል ክንመልሳ ንኽእል ኢና። ክትምለስ እዮ መሊሰ ኣለኹ። ፔጅ 2 መፅያ ኣላ። ሓደ ነገር ኣጥፊእኹምዎ ድማ ወይ እንዳፀሓፍኩም ከለኹም እንድሕር ጠፊእኩም እንታይ ክትገብሩ ትኽእሉ ኢኹም? በዚ ጌርኩም ክትመልስዎ ትኽእሉ ኢኹም ማለት እዩ። ንኣብነት ነዚ ከጥፍኦ እየ፣ ዴሊት ክብሎ እየ። ኦ ወይ ባዕሉ ዴሊት ኮነ ናብ መንጎ። ኦ ኣበይ ከይደ ገለ ኢለ ካብ ዝሽገር ናብዚ መፂኡ ክመልሶ ይኽእል እየ ማለት እዩ። ከምዚ ገይረ ናብ ዝነበሮ ክመልሶ ደልየልኩም ድማ እንድሕር ክትመልስዎ ደሊኹም ድማ ጌርኩም ክትመልስዎ ትኽእሉ ኢኹም ማለት እዩ። ኣይደለኹምን ከተጥፍኡ እንድሕር ደሊኹም በዚ ንቕድሚት በዚ ንድሕሪት እናገበርኩም ክትመልስዎ ትኽእሉ ኢኹም። ፋይናሊ ሽዑ ናበይ ኢና ንኸይድ? ከምኡ ነዚ ኩሉ ኤዲት ትገብርዎ ናይ ኣሽማትኩም ኣሎ ኣብዚ ሽምኩም ንኣብነት ክትወስኽሉ እንድሕር ደሊኹም ክትቅንስሉ እንድሕር ደሊኹም ድሕሪ ፎንት ክትቀይርሉ እንድሕር ደሊኹም ንብል ኣለኩም ኣብዚ ፎንታት ኣለኩም ኣብዚ። ኦራይት፣ እዛ ፎንት እዚኣ መሪፀ ኣለኹ። The same thing ኣበይ ኣሎ? ነዚ ድማ ክትቀይርዎ እንድሕር ደሊኹም ነዚ ተጥፍእዎ፣ ዳብል ክሊክ ጌርኩም ተጥፍእዎ። ናትኩም ሽዑ ተእትውሉ ማለት ዴሊት ንገብሮ፣ ናትና ሽዑ ነእትወሉ ማለት እዩ። ፎን ናምበር ናትና ንኣብነት +1 +1 ጌርና ድሕሪኡ 587 ዘድልየና ነገር መሊእና ድሕሪኡ ንወርድ ናብዚ ኢሜይል ኣድረስ ዘድልየና ነገር ንገብር። ከምዚ ጌርና ነቐምጦ። ኣድረስ ድማ ንኣብነት ዝኾነ ኣድረስ ናይ ገዛውትና ንገብር። ኣቬኑ ከምዚ ጌርኩም ከተቐምጥዎ ትኽእሉ ኢኹም ማለት እዩ። ከምዚ ጌርኩም ኤዲት ክትገብርዎ ትኽእሉ ኢኹም፣ ከተንቀሳቕስዎ ትኽእሉ ኢኹም። ኣብዚ ወይ ኣብዚ ክትገብርዎ ትኽእሉ ኢኹም ወይ ኣብዚ ኣብ ድላይኩም ክትገብርዎ ትኽእሉ ኢኹም። ንሕጂ ኣድልየናኒ ነጥፍኣዮ። ነቲ ናይ መጀመርያ ንወፅኣዮ። ነቲ ናይ መጀመርያ ኣምፅኤ ኣለኹ። ድሕሪኡ እንታይ ኢና እዚ ላይን ድማ ኣለኩም ኣብዚ እዚ ላይን ኣብዚ ዘሎ ትሪእዎ ኣለኹም ዶ? እዚ ላይን እዚ ድማ ንኣብነት ክትቀይሮ እንድሕር ደሊኹም ኣብዚ ኣቲኹም ትቀይሮ ኣለኩም ኣብዚ ስታይል ዝብል ኣለኩም ኣብዚ። ንኣብነት እዚ ጌርናዮ፣ ነጠብነጠብ እንድሕር ጌርናዮ፣ ክነዕብዮ እንድሕር ኢልና፣ ጌርና ነዕብዮ ንኽእል ኢና ማለት እዩ። ከነዕብዮ ክነንእሶ ንኽእል ኢና። ኣብዚ ኣቲና፣ the same thing እዚ ከምኡ ክንገብሮ ንኽእል ኢና። ኣለኩም ድማ ኣብዚ ከምኡ the same thing። ኣብዚ ከም ዝነበሮ ጌርኩም ድማ ከተዕብይዎ ትኽእሉ ኢኹም ማለት እዩ። ድምቕ ዝበለ ወይ ንእሽተይ ገለ ድብል ክትገብርዎ ትኽእሉ ኢኹም። ኣይደልን እየ ትብሉ እንድሕር ኬንኩም ድማ ክሊክ ትገብርዎ ተጥፍእዎ ማለት እዩ። እንድሕር ክትመልስዎ ደሊኹም ድማ ትመልስዎ ትኽእሉ ኢኹም። ኣብዚ ኣቲኹም ትመልስዎ ትኽእሉ ኢኹም። ኤዲት እንዳገበርኩም እንዳመሓየሽኩም ትኸዱ። ድሕሪኡ፣ እዚ ፔጅ እዚ ኣይነበረን ድማ ንበሎ። እንድሕር ተዘይነይሩ እዚ ፔጅ እዚ ከነጥፍኦ ኢና መጀመርያ እሞኒ። ከነጥፍኦ ኢና። ስለዚ ንሕጂ ሓንቲ ፔጅ እያ ዘላትኩም፣ ሓንቲ ፔጅ ኣላትኩም፣ ፔጅ 1 ጥራይ እያ ዘላ ኣብዚ። ፔጅ 1 ኣላትኩም ኣብዚ። ፔጅ ክትውስኹ እንድሕር ደሊኹም ድማ ካልኣይ ፔጅ ወይ ሳልሳይ ፔጅ እንድሕር ደሊኹም ድማ ኣብዚ ኣቲኹም ትውስኹ። ካልኣይ ፔጅ ተምጽኡ ኣለኩም። ሓደ ኢልኩም ትጅምሩ እዚ ማለት። The same thing እዚ ድማ ክትመልኡ እንድሕር ደሊኹም ቴክስት ኣብኡ ኣቲኹም ተምጽኡ ኣለኩም። ቴክስት ኣትዉ ኣብዚ ክሊክ ትገብሩ ቴክስት ኣድ ትብሉ ኣብዚ ድሕሪኡ ነዚ ደሊት ትገብሮ ዝደለኹም መስርዕ ትጽሕፉ ኣብዚ ማለት እዩ። ጽሒፍኩም ፕላስ ትብል ዘላ ኣምጺኹም ኣብዚ ትገብሮ ማለት እዩ። ነዚ ሽዑ ካልእ ጽሑፍ ድማ ትውስኹ እንድሕር ደሊኹም the same thing ነዚ ዱፕሊኬት ትገብርዎ ማለት እዩ። ዱፕሊኬት ትብል ኣለኩም ኣብዚ፣ ዱፕሊኬት ትብል ኣሎ ኣብዚ፣ where is that? ነለኩም ኣብዚ ዱፕሊኬት ትብል ኣለኩም። ነዚ ዱፕሊኬት ትገብርዎ ተምጽኡ ኣብዚ፣ ነዚ ዳብል ክሊክ ጌርኩም the same thing ትጽሕፉ ትኽእሉ ኢኹም ኣብዚ። ድሕሪኡ the same thing ከምኡ እንዳገበርኩም ወይ ንኣብነት ብሓንሳብ ድማ ክትጽሕፉ እንድሕር ደሊኹም ትኸዱ ናብዚ ኣበይ ኣሎ ዘለኹም ጽሒፍኩም ድሕሪኡ እንዳወረድኩም ስእሊ እንድሕር ደሊኹም ኣብዚ ዝኾነ ዝቕመጥ ስእሊ ናትኩም ስእሊ ግለ ኣይኮነን። ንኣብነት ናይ ካምፓኒ ድዩ ወይ ናይ ኮንስትራክሽን ስእሊ ትገብሩ እንድሕር ደሊኹም ድማ ክተእትዉ እንድሕር ደሊኹም ኣብዚ ምስኡ ናብዚ ኣፕሎድ ፋይል ዝብል ኣሎ። ድሕሪኡ ኣብዚ ኣፕሎድ ዝብል ኣሎ ትኣትዉ፣ ኣፕሎድ ፋይል ትኣትዉ። ኦልሬዲ ኣምፂኦ ኣለኹ ኣብዚ። ኦልራይት፣ ኦልሬዲ መፂኣ ኣላ ኣብዚ ሕጂ። እታ ስእሊ ከምዚ ድራግ ጌርኩም ናብ ተምፅዋ፣ ድሕሪኡ ሳይዝ ተንእስዎ፣ ናብዚ ከተምፅዎ ኢኹም፣ ድሕሪኡ ትቐይርዎ። እዚ በዚ ከይድ ዘሎ ናብ ተምፅዎ፣ ተደለኹም ክትገብርዎ ትኽእሉ ኢኹም። ነዚ ተደለኹም ከምዚ ቅጥን ዝበለ ክትገብርዎ ትኽእሉ ኢኹም፣ ተደለኹም ከምዚ ጌርኩም ክትገብርዎ ትኽእሉ ኢኹም። ድላይኩም ግን ከተመሓይሽዎ ትኽእሉ ኢኹም፣ ከምዚ ጌርኩም ማለት እዩ። ኣብ ደስ ዝበለኩም ቦታ ክትገብርዎ ትኽእሉ ኢኹም። ንኣብነት ባክግራውንድ ናይዚ፣ ንኣብነት እዚ ሕጂ ትሪእዎ እንድሕር ሃሊኹም፣ ጎቦ ገለ ኣሎ ኣብዚ። ንኣብነት እቲ ናቱ ባክግራውንድ ክትኣልይዎ እንድሕር ሃሊኹም፣ ኣብ ሰዓቱ ኣቲኹም ኣብዚ ሪሙቭ ትብልዎ፣ ቻርጅ ክገብረኩም ይኽእል እዩ። I think ኣቐድም ኣቢለ ስለ ተጠቂመ ዝነበርኩ ንካልእ ረዚመ ከምዚ ይሓተኒ ኣሎ እምበር ኣሎ ፍሪ የጠቕመኩም እዩ። ሓንቲ ድዩ ክልተ ኣብ መዓልቲ የጠቅመኩም እዩ። ባክግራውንድ ክትኣልይዎ ደሊኹም ካብ መጀመርያ ኣሊኹም ከተምፅኡ ትኽእሉ ኢኹም። ባክግራውንድ ሪሙቫል ዝብል ኣሎ። ኣብኡ ሪሙቭ ጌርኩም ተምፅኡ ትኽእሉ ኢኹም። ከም ብሓዱሽ ተእትውዎ ትኽእሉ ኢኹም። ንሕጂ ንመርኣዩ ስለ ዝኾነ ጀነራል ንባዕሉ ኣየድልየኩምን እዩ። ስእሊ ጀስት ንምርኣይ ተዘይኮይኑ ኦልሬዲ ኣትየ ኣለኹ ኣብዚ ሪሙቭ ክገብሮ እየ፣ I mean ከጥፍኦ እየ። ሪሙቭ ክገብሮ እየ በዚ ገይረ። ድሕሪኡ ተወዲኡ ማለት ኣይኮነን። እንታይ ደኣ ኣሉ ግዜ ከይወዘነ ንምባል እየ። ጀስት ቱልስ ጥራይ ከርእየኩም ስለ ዝደለኹ እየ። እቲ ኣካይዳ ናይ ረዚመ ኣዳልዋ ድማ ከርእየኩም ስለ ዝደለኹ እየ። ንስኹም ግን ግዜ ትወዙ እንዳረኣኹሞ ነዚ ዝገብሮ ዘለኹ በብሓደ ተስተኻኽሉ ማለት እዩ። ንስኹም ግን በቲ ናትኩም ሽም ምቕያር ማለት እዩ። ተምፅኡ ትቕይሩ። ዕለት ገለ ኩሉ እቲ ኣሽማት፣ እቲ ናትኩም ስኪላት፣ ኤክስፔሪንሳት ገለ እንዳቐየርኩም ባዕልኹም ዝሰራሕኩምሉ ካምፓኒ እንዳእተኹም ኣብዚ ትቐያይሩ። ድሕሪኡ እቲ ጽሑፍ ክትቀይሮ እንድሕር ደሊኹም ገለ ንኣብነት ፎንት ዝበልኩም ኣንቲ ወይ ክትቀይሮ እንድሕር ደሊኹም ኩሉ ዘሴም ሓደ ዓይነት ክኸውን ኣለዎ፣ ዝተፈላለዩ ክኾን የብሉን። ኣብዚ ምጺኹም እዚ ሓደ ዓይነት ክኾን ኣለዎ እዚ ኩሉ ማለት ናትኩም ከም ብሓድሽ ጽሒፍኩሞ እንድሕር ሃሊኹም ነዚ ክሊክ ጌርኩም ኣጥፊእኹም ኣለኹም፣ ናትኩም ኣምጺኹም ኣቐሚጥኩም ኣለኹም። ሓደ ዓይነት ክኾን ኣለዎ እቲ ናቱ ሳይዝ ወይ ድማ ፎንት። ስለዚ ከምኡ እንዳገበርኩም ተመሓይሽዎ ነለኩም ከርእየኩም ይኽእል እየ። ነዚ ሕጂ ከጥፍኦ ይኽእል እየ። ነዚ ከምዚ ጌርኩም ድራግ ክትገብርዎ ትኽእሉ ኢኹም። ድሕሪኡ ተጥፍእዎ ካልእ ኣምጺኹም ናትኩም ትእትውሉ ማለት እዩ። ከምዚ ገይረ ከምጻለይ ደሓን ንዓኹም ንምርኣይ ስለ ዝኾነ ድራግ ንገብሮ ኣብዚ ኮፒ ንብሎ፣ ድሕሪኡ ኣምጺና ፔስት ንብሎ። The same thing ነዚ ድማ ከምኡ ትገብሮ ማለት እዩ። ናይ ረዚመ ናይ ካናዳ ካብ ክልተ ክሓልፍ የብሉን ናትካ ፔጅ፣ ሓንቲ I mean ክልተ ክኾን ኣለዎ። ሳልሳይ እንድሕር ደሊኹም ድማ ካቨር ሌተር ዝበሃል ኣሎ፣ ንዑ ትገብሮ ትኽእሉ ኢኹም። ዋን ትእትዉ ፔጅ 2 ኮይና ኣለና። ሳልሳይ ድማ ትገብሩ ትኽእሉ ኢኹም። ኣለኩም ሳልሳይ ድማ ኣለኩም ኣብ። ስለዚ ኣየድልየናን ኢና፣ ሕጂ ግን እንዳጥፋእናያ ክንመጽእ ኢና። ስለዚ ሓንቲ ኣላትና ረዚመ፣ ካልእ ዝተረፈ የብልናን። ንኣብነት ላይን ተጥፍኦ ኢለኩም ኣለኹ። ካልእ እንታይ ኣሎ? እዚ ኣኒሜሽን ገለ ዝብል ኣየድልየኩም ንዓኹም። ፖዚሽን ድማ ኣለኩም ኣብዚ። ፖዚሽን ማለት ሲ ንኣብነት ንድሕሪት ንቕድሚት ንጎኒ ገለ ዝብል ኣሎ ኣለኩም ኣብዚ። ክትጥቀሙ ትኽእሉ ኢኹም። ንሕጂ ግን ኣየድልየናን እዩ ንዓና። ኤክስ ንብሎ ኣብዚ። ካልእ እንታይ ኣሎ? እዚ ኣኒሜሽን ገለ ዝብል ኣየድልን እዩ። በቃ እዚአን ኣብዚ ዘለዋ ኩለን ንጥቀመለን። ኣብዚ ድማ ኣለኩም። ኣብዚ ኤለመንት ዝብል ድማ ኣሎ። ዝኾነ ነገር ክትውስኽሉ እንድሕር ደሊኹም ድማ ኣብዚ ኣቲኹም ትውስኽሉ ትኽእሉ ኢኹም። ንሕና ግን ኣየድልየናን እዩ ኤለመንት ንረዚመ ንካልእ ነገር ክንዳሉ እንድሕር ኬድና ኣብዚ ዌብሳይት እዚ እዩ ዘድልየና። እዚ ኣፕሎድ ስእሊ ትገብሩ ትኽእሉ ኢኹም። ቱልስ ኣሎ ኣብዚ። እቲ እዚ ማለት እዩ። ብኢድኩም ክትፅሕፉ እንድሕር ደሊኹም ገለ። ስለዚ ንዓና የድልየናን እዩ። ስለዚ ከምዚ ጌርኩም ረዚመኹም ምስ ኣዳለኹም ክትገብሮ ዘለኩም ነገር እንድሕር ሃልዩ ሴቭ ኢኹም ትብልዎ። ሴቭ ክትብልዎ ከለኹም እዛ ረዚመ፣ እዛ ሕጂ ዘዳለናያ ረዚመ ዳውንሎድ ጌርኩም ተውርድዋ። ከም ብሓድሽ ድማ ረዚመ ክትፅሕፉ እንድሕር ደሊኹም ካልእ መፅሓፍ ኣየድልየኩም። ነዛ ሕጂ ኣዳሊኹማ ዘለኹም ኤዲት ክትገብርዋ ትኽእሉ ኢኹም። ከመይ ጌርኩም ኤዲት ትገብርዋ እንድብል ድማ ኦልሬዲ ተዳልያ እዚኣ ወዲኣ ኣላ። ኣብዚ ፋይል ንመፅእ፣ እዚ ፋይል ኣለኩም። ኣብዚ ፋይል ክሊክ ምስ ገበርኩም ንመፅእ ኣብዚ መፂና ሽዑ ሴቭ ንብላ ማለት እዩ። ሴቭ ኮይና ኣላ። ቅድሚ ኦልሬዲ ሴቭ ኢልና ኣለና። እንድሕር ክትቅይርዎ ደሊኹም ከ ረዚመ እዚ እንድሕር ኣፅሊእኩም ኣብዚ መፂኹም ክትቅይርዎ ትኽእሉ ኢኹም ማለት እዩ። ንህለኩም ኣብዚ ነጊረኩም እየ። እዚ ከኽፍለኩም ስለ ዝኽእል ክሊክ ጌርኩም ኣይትእተዉ ናብኡ። ጀስት ዘድልየኩም እቲ ደየኽፍለኩም ማለት እዩ። ከም በዓል እዚ ኣየኽፍለኩምኒ። ኣቲኹም ክሊክ ጌርኩም ክተውፅኡ ክትቅይርዎ ትኽእሉ ኢኹም ነዚ። ስለዚ ነዚኣ ሴቭ ኢልና ኣለና። ኣብዚ መፂኹም ሼር ድብል ኣሎ ትርእይዎ እንድሕር ሃሊኹም ኣብዚ ሼር ድብል ኣሎ ክሊክ ጌርና ክሊክ ንገብር። ኣብዚ ድሕሪኡ ክመፀልኩም እዩ ኣብዚ ዝተፈላለዩ ማለት እዩ። ድሕሪኡ ዳውንሎድ ድብል ኣለኩም ኣብዚ። ኣብዚ ድማ ምስ መፃኹም ምርጫ ኣለኩም ክህበኩም እዩ ኣብዚ ኣለኩም ኣብዚ JPG፣ PNG ገለ ዝብል ኣሎ፣ PDF ስታንዳርድ፣ PDF ፕሪንት ገለ ዝብል ኣሎ ኣለኩም ኣብዚ። MP4 ቪዲዮ፣ እዚ ንቪዲዮ ገለ እዩ። ኦልሬዲ ቪዲዮ ኣይኮነን እዚ። ንሕና ግን ንገብሮ እንድሕር ሃልዩ ስታንዳርድ፣ PDF ስታንዳርድ ኢና ክሊክ ንገብር። ድሕሪ ዳውንሎድ ንብሎ። ዳውንሎድ ክኾን ኣሎ ኣብዚ፣ ኣብዚ ኣለኩም መሪዱ። ድሕሪኡ ክሊክ ንገብር ኣብዚ፣ ኣብዚ ኣሎ ማለት እዩ። ኦልሬዲ ኣብዚ ስለ ዘሎ መፅያ ኣላ እዚ ኦልሬዲ ጌርና ኣለና ብPDF ማለት እዩ። ስለዚ ዳውንሎድ ጌርና ረዚመ ኣዳሊና ኣለና። ኣብ ካልእ ግዜ ድማ ንኣብነት እዚኣ ሕጂ ጌርና ኣለና ብናይ ኤድመንተን ወይ ብቶሮንቶ ጌርና ኣለና እዚኣ ኣዳሊና። ኣድረስ ክንቅይር እንድሕር ደሊና ነቲ ኣብኡ ቅድሚ ሕጂ ፅሒፍና ዝነበርና ነዚኣ ክንቅይሮ እንድሕር ደሊና ብካልእ ጌርና ድማ ኤክስፐሪንስ ዲና ወይ ድማ ካልእ ስኪል ወሲኽና ዲና ገለ ክንቅይሮ እንድሕር ደሊና ክንገብሮ ዘለና ነገር እንድሕር ሃልዩ ኣቐድም ኣቢልና ዝነበርናዮ ካንቫ ንምለስ። ካንቫ እዚኣ እያ እታ ደሊና። ኦልሬዲ እዚ ዝተዳለወ ኣዳሊናዮ ስለ ዝነበርና ቅድም ኣቢልና ከም ብሓድሽ ናብ ሆም ክንምለስ ኢና። ናብ ሆም ምስ ተመለስና ድማ ንህለኩም ኣብዚ እንታይ ትመፀና? እዚኣ ክትመፀና እያ ማለት፣ ምክንያቱ ሴቭ ኢልናዮ ነይርና። ድሕሪኡ ኣቲና ንዓ ንህለትኩም ኣብዚ ዙም ንገብራ ከም ቅድምና ንህለትኩም ኣብዚ ማለት እዩ። ድሕሪኡ ነዚኣ ኤዲት እናገበርና ኣድረስ እንድሕር ኬኑ ኣድረስ እንዳቀያየርና ወይ እቲ ናትና ኤክስፐሪንስ፣ ወርክ ኤክስፐሪንስ ዝብል ክንቅይሮ ወይ ድማ ካልእ ድማ ክንውስኸሉ እንድሕር ደሊና ኣብዚ መፂና ኣድ ኢልና ንውስኽ ማለት እዩ። ኩሉ ግዜ ከምኡ እንዳገበርና እንዳቀያየርና ክንቅይሮ ንኽእል ኢና። መጀመርያኹም እንድሕር ኬኑ ባዕሉ ኣብ ሰዓት እዚ ሰብ ደዊልኩም ኣዳልዉለይ ረዚመ ኣይትበሉ። እንታይ ኢላልኩም ትገብሩ ዘለኩም? ኣብ ቻትጂፒቲ ትኸዱ፣ ስታይል ከርእየኩም እዩ፣ ኢቨን ንባዕሉ እዚ ከርእየኩም እዩ ማለት እዩ። ኣምፂኹም ሓንቲ ረዚመ ከም ኣብዚ ኣእቲኹም እቲ ክትጥቀምሉ ዘለኩም ናትኩም ከመይ ጌርካ ዝፀሓፍ ገለ ድብል ድማ ካብ ቻትጂፒቲ ከተምፅኡ ትኽእሉ ኢኹም፣ ወይ ጀሚናይ ድማ ከተምፅኡ ትኽእሉ ኢኹም። ስለዚ ኢቨን ቻትጂፒቲ ብእንግሊሽ ምሕታት ኣድለይኩም ብትግርኛ ክትሓትዎ ትኽእሉ ኢኹም። ከመይ ጌርካ ናይ ካናዳ ረዚመ ትዳሉ ኢልኩም ትሓትዎ ክህበኩም ማለት እዩ። ንኣብነት ኮንስትራክሽን እንድሕር ትሰርሑ ነይርኩም ወይ ኣብ ባንክ እንድሕር ትሰርሑ ነይርኩም፣ ኦኬ፣ ኣብ ባንክ ናይ ኣብ ባንክ ኣብ ካናዳ ከመይ ጌርካ ትፅሕፍ ኢልኩም ፅሑፍ ማለት እዩ። ኣብ ባንክ እንታይ እንታይ ክጥቀም ኣለኒ ገለ ኢልኩም ትህብዎ ክህበኩም እዩ ማለት እዩ። ናቱ ፎንት እንድሕር ሂብኩሞ ማለት እዩ። ኦራይት፣ ድሕሪ ዝተረፈና ነገር እንድሕር ሃልዩ ኦልሬዲ ዳውንሎድ ገበርናዮ ርኢና ኣለና። ኣብ ፋይል ማናጀር ኣቲና ኣርእየኩም እየ። ድሕሪ ተመሊስኩም ኤዲት ክገብሮ ከም ትኽእሉ ኣርእየኩም እየ። ፋይናል ዝተርፈና መወዳእትኡ ምዕፃው ቪድዮ እዩ ማለት እዩ። ኦራይት፣ ስለዚ ካብ መጀመርያ ስጋብ መወዳእታ ኣርእየኩም ኣለኹ። እንድሕር ደይበርሃልኩም እንድሕር ኮይኑ ድማ ኣቐምጡለይ ማለት እዩ። ኣየድልየኩም እዩ። ብፍላይ ኣብ ሰዓት እዚ ማይክሮሶፍት ወርድ ገለ ዝበሃሉ ኣየድልየኩም እዩ። ኣብ ኮምፒውተር ኣቲኹም ኣብ ሞባይልኩም ከተዳልዎ ትኽእሉ ኢኹም። ኢቭን ኣብ ላፕቶፕ ከምዚ ጌርኩም ብሕፅር ዝበለ ከተዳልዎ ትኽእሉ ኢኹም። ጀስት ቴክ ግዜ ይወስደልኩም ገለ ኦልሬዲ ውድእ ስለ ዝኾነ ግን ኢቭን ንባዕሉ ግዜ ይወስደልኩም እዩ። ከም ብሓዱሽ ገለ ጀስት ነዛ ዘላ ኤዲት ምግባር ማለት ኤዲት እናገበርኩም ናትኩም ስኪል ናትኩም ሞያ ምእታው እዩ። ፋይናሊ ነዚ ይመስል። ምናልባት እንድሕር ኣብ ኔክስት ቪዲዮ ክስራሓልኩም ትደልዩ ነገር እንድሕር ሃልዩ ኣብ ኮመንት ኣቐምጡለይ። ካብ መጀመርያ ስጋብ መወዳእታ ነዚ ቪዲዮ ዝረኣኹም ድማ ላይክ ጌርኩም ሕለፉ። Thank you so much. See you next time. ጥዑም ማለት እዩ።